سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓኒ እግዚኣብሔር ይመስገን። ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ። ነስ ቻናል ሳብስክራይብ እንተደኣ ዘይገርኩም ሳብስክራይብ ግበርዎ እንዳበልኩ ናፍቲ ዛንታ ከብለኩም ሰናይ ምክትታል። ኣብ ቆፀራ ቅድሚ ሰዓት ምርካብ ካፍቲ ባህታ ዝፈጥረለይ ነገር እዩ። ቆፀራይ ናፍታ ብገጻት ፌስቡክ ዝፈልጣ ናብ ሰላም እዩ። ንሳውን ኣይሰነፈትን ኣብ ሰዓታ ኣብ ቦታ ቆፀራ ተረኸበት። ሰላምታ ተለዋውጥና ብዛዕባ ስደትን በሰልኡን ክንዕልል ጀሚርና። ሰላም ሓፍተይ፣ ስደት ሰላም ዘይብሉ መድረኽ እዩ። ሰላም ክትፈጥር ዕላማኻ ክተስምር ስድራኻ ክትሕግዝ ትጋደል። እቲ ዘሕርቐካ ነገር ከዓ ዓለም ሓንሳብ ንዝተጋደልላ ኣይትኸውንን እያ። ልክዕለኻ ሚኪሓወይ ብዕድመ ንእሽተን እንከለኻ ብስለት ግን ኣለካ ኢላ መለሰትለይ። ዕድመ ቁፅሪ እዩ፣ ቁፅሪ ዘይኮነ ኣተሓሳስባ ክዓቢ ኣለዎ ክብል መለስኩላ። ብድሕሪኡ ድማ ኣመስገንኩዋ። ንዝኣዘዝኩዋ ቡን ማንካ ገይረ እናኾስክዎ ከለኹ ብልሳና ሽመይ ድመፀት። ሚኪሓወይ ጓለይ ምስ ጎረቤት ገዲፈያየ መፂእ ዘለኹ። ናፍቲ ዘምፀኒ ጉዳይ ከኣቱ ኣብ ገጻት ፌስቡክ ተቕርቦም ጽሑፋት ከዓ ኣዝዮም ደስ በሃልቲ እዮም። ሕጂ ብሓንቲ ጽሕፍቲ ተዓጂበ ዛንታ ብድፍረት ክዕልለካ ኣብ ቅድሜኻ ኣለኹ። እታ ዝዓጀበትኒ ጽሕፍቲ መቃብር ናይ ዛንታ ኸይትኹን እያ ትብል። እው ሓቂኺ እዛ ጽሕፍቲ ካብ ናይ ብርሃነ ገብረ ህይወት ቅኒት ህሊና ዘርእስታ መጽሓፍ ዝወሰድክዋ እያ። ኬፍ ኣለዋ ስጥምቲ ሓሳብ እያ። ጊዜኺ ኸይሰርቀክ ግና ናፍቲ ክትዕልል ንዝሓሰብክዮ ጉዳይ ክንኣቱ በልክዋ። ኣብ ሓንቲ ሓውሲ ገጠር ከተማ እየ ተወሊደ። ኣብ ማእኸላይ ናብራ ዝነብሩ ስድራ ድማ ኣለውኒ። ክሕፅረልካ ድሕሪ ሳዋ ምውራደይ ኣፍቃሪ ስለ ዝሓስኩ ተመርኤ ወግዓዊ ሓዳር ገይረ ኣብ ህዋ ናይቲ ዛንታ ከንሳፍፍ ጀመርኩ። ቀፅል በልክዋ። ደኒኑ ዝነበረ ርእሳ ኣቕኒዓ ሰብኣየይ ደንጉየንን ጥንስቲ ከለኹ ገዲፉኒ ስደት ወፂኡ ነዊሕ ድሕሪ ኸርተት ምባሉ ብባሕሪ ሰጊሩ ጀርመን ኣትዩ። ኣነ እውን ምጩት ጓል ወሊደ ናብ ሰብኣየይ ንምኻድ ኣብ ግዜ ሰላም ኢትዮ ኤርትራ ስደት ወፂ። ኣብ ስደት ቀሊል ዝበሃል ነገር የለን። ማዓስከር ኣትየ ናይ ስደተኛ ወረቐት ሒዘ ኣዲስ ኣበባ መፂ። ኣንፈት ዛንታኣ ድንግርግር እንዳበለኒ ቀፅሊ ዝብል ቃል ኣውፃኹ። ሰብኣየ ኣዲስ ኣበባ መፂኒ ጓሉ ስዒሙ ጽቡቕ ግዜ የሕሊፍና ናብቲ ዝነብረሉ ሃገር ተመሊሱ። ኣብ ግዜ መስርሕ ናይቲ ፕሮሰስ ተጀሚሩ ሕንቕንቕ በለት። ውሽጠይ ዘይፈልጦ ፍርሒ ወረረኒ። ኣጆኽባ ሰሎ ሓፍተይ ጆኺ ቀፅልለይ ኢለ ተባባዕኽዋ። ናፍታ በሰላ ዘለዋ ዕለት ክወስደካ ሚኪሓወይ ኣብቲ መስርሕ ናይ ፕሮሰስ ዲኤንኤ ምስ ገበርና ጓለይ ናይ ሰብኣየይ ከምዘይኮነት ተሓቢርና ንብዓታ ፀረር በለ። ዛንታ ሰላም ድንግርግር በለኒ። ሶፍቲ ብምሃብ ምስ ካሊእ ርክብ ትገብር ነርክ ማለት ድዩ ኢላ ሓተትክዋ። ካብ ዕለታት ሓደ መዓልቲ ሰብኣየይ ናብ ዓዲ ስድርኡ ጌሽሉ ኣብ ዝነበረ ሕሞት ከይፅምወኒ ብምዋል ንዓርኩ ኪዳይልዎ ቡን ክንሰተ ምሺና ኣብ ሳሎን ኮፍ ኢልና እንከለና ሓንደበት ወደቓ ወዲቑኒ ሕንቕንቕ እንዳበለት ዓይና እናሓሰየት ዓሚፁኒ ትብል ቃል ኣድመፀት። ናይቲ መዓልቲ ድማ ካብኡ ጥንሲ ሒዘ ዝፍጻመ ዝሰምዐ ሰብኣየይ ዝፀርፈኒ ፀርፍታት ክዝክሮም እንተለኹ ምፍጣረይ የፀልእ። ሕጂ ምስ ሰብኣየይ ነዊሕ ተጣፊና ኣለና ኣይድውለለይ ኢላ መለሰትለይ። ዓባይኪ ሔዋናይ ወድን ኣድግን ሓደ እዮም ዝብል ቃልሲ ኣብ ገለ ክፋሉ ሓቂ እዩ። እዞም ሊቅ ኣቦታትና ለካ ሓቆም እዮም። ጸላኢ ካብ ርሑቕ ይመፅን እዩ ክብሉ በቲ ፍጻመ ኣመና ተገረምኩ። ሚኪሓወይ ብናይ ሓንቲ መዓልቲ ዓመፅ ህይወተይ ዓንዩ ኣብ ውሽጠይ ንዓመታት
ዝቀበርክዎ ዛንታ ኣፈውፂ ተዛሪቡ ባዶ ተሪፈ ሓደ ግዜ ነገራት ኣብ ውሽጥኻ ምዕቋር መዘዙ ዝኸፍል ንሰብኣየ ኣብቲ እዋን ነጊረዮ እንተዝኸውን እዚ ኩሉ ይመመፀንን ዋላ እንተመፀ ሕጂ መተረድአለይ ኢለ ይሓስብ እዚ ሓቂ ምስ ተጋሓደ ኩሉ ሰብ ሕቁኡ ይሂቡኒ እንተፈጣሪ ግና ምሳይ ነይሩ ዛንታ ይሓንጥጦ ከማይ ደቂ ሔዋን እንተተማሓራሉ ክሳብ ሕጂ እንዳቡና ሰራሕ ቆየ ዝናበር ነይረ እቲ ምሽጥር ኢድካ ዘይመሃብዩ እንኮ ህላውነትካ ተውሕሰሉ ነገር ተሎ ተስፋ ዘይምቁራፅ እዩ መንባሪ ካብ ሕጂ ንጓለዩ ናይ ጣዕሳ መሊአ ፓስፖርት ሒዘ ኣብዚ ዝመፅእ ዘሎ ሰሙን ዓደይ ክኸይድ እየ ስንብታይ እዚ መስል ሚኪሓወይ በለትኒ ህይወት ኣብ ገለ ክፋላ ፍትሓዊት ኣይኮነትን ስደት ናይ ምድሪ ገሃነም ተስተማቕረሉ ኣእዊኻ ሰማዕ ዘይትረኽበሉ ምግዳፍ ኣቢና ሰላም ሓፍተይ በልክዋ ሰላም ሓፍተይ ሓይልኺ ኣዝየድኒቐዮ ሰብ ኣብ ግዜ ውድቀትካ ዝረሕቀካ ዘትስአካ ፈጣሪ ከም ዘሎ ስለ ዘይዕዘብ እዩ ኢድኪ ዘይመሃብኪ ንባዕሉ ሓይልኺ ዘርእዩ ዛንታኺ ብስነ ስርዓት ክሕንጥጦየ ተስፋ ይገብር ድማ ሰብ ክመሓረሉ እዩ ሚኪ ሓወይ በል ኣነ ክኸይድ ኣይትሕመቕ ቻው ተባሂልና ተፈላሊና ንብለኩም ብፍላይ እዞም ሰብ ሓዳር ኮይንኩም ዝኾነ ሽግር ምስ ዝገጥመኩም ነቲ ዘጋጠመኩም ነገር ክትረዳድኡሉ እምበር ኣብ ውሽጥኹም ክትቀብርዎ የብልኩምን ምኽንያቱ ግዜ ምስ ወሰደ ሳዕቤኑ ክዘይድ ስለ ዝኽእል ሓዳር ተኸባቢርካ ተፀዋዊርካ ተሓላሊኻ ትኸዱ ጎደና እዩ ጸሓፊ ሚኪ ኣሻዓለይ ካብ ገጻት ፌስቡክ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ኣብ ሓቀኛ ዝተመርኮሰን ኣብ ገጻት ፌስቡክ ዝረኸብክዎን ኣመና መምሃሪ እዩ ዝበልክዎ ዛንታ እዩ እሞ ናይ ማኪ ሚድያ ተኸታተልቲ ኣብዚ ቻናል ሓሳብ ርእቶ እንተዳህሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳህሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ንወትሩ ተኸታተልትና ክትኾኑ ንለቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰና እዩ